كابي ودباوت كتما باطعني شنخ دباوي مبرا اساس 3 كيلومتر رحقو اب زركب كبابي زسلاسل زلو دحساسن كعتان زتقلل بروجكت ادوليس بتصبق يسلاسل كم زلو تحبيرو وكيل رينا ابراهيم عمر زدالو وصبصاب شامت ولد كوربوي بإرتراويانن وصاتنياتاتن كيلاتات زسلاسل زلو دحساسن كعتان زتقالل بروجكت ادوليس بتصبق يقصل كم زلو اب كوميشن ባህልን ስፖርትን ኤርትራ ሓላፊ ጨንፈር ስነዳን ምርምርን ጥንታዊ ውርሻ ዶክተር ጸጋይ መዲን ሓቢሩም ካብ 17 ጥሪ ክሳብ 13 ለካቲት 2020 ኣብታ ጥንታዊት ወደብ ዝተኻየደ ናይ ዳህሳስ ኩዕታን ጽገናን ንጥፈታት ድሕሪ ምዝዛሙ ኔሪና ብዝሃቦ ሓበሬታ ዶክተር ጸጋይ ብዝርከብ ዘሎ ኣሰራት ጥንታዊት ወደብ አዱሊስ ኣገዳስነታ ብደረጃ ሃገርን ዓለምን እናዓዘዘ ከም ዝመጸ ገሊጹም ጥንታዊት ወደብ አዱሊስ ብመንጽር ዝነበራ ምሕደራዊ ቅርጽን ኣካይዳን ብቁጠባ ኣብ ጥርዚ ምዕባለ በጺሓ ብርእሲ ምንባራ ምስ ኣብ ከባቢና ዝነበረ ስልጣነታት ጥቡቅ ርክብ ከም ዝነበራ ዝሓበረ ዶክተር ጸጋይ ኣብ ትሕቲ ንግስነት ኣክሱም ከም ዘይነበረት ብመርቱዓታት ከም ተረጋገጸውን ኣረዲዩም ብዛዕባ ዛ ተደብያ ዘላ ጥንታዊት ወደብን ኣብ ከርሳ ተዓቢጡ ዘሎ ሚስጥርን ንምፍላጥ ግዜን ጻዕርን ከም ዝሓትት ብምብራህ ድማ ጎንጎንቲ ናይ ዳህሳስን ኩዕታን ንጥፈታት ካብ ውሕጅ ናይ ምክልኻል ስራሓት ይሰላሰል ከም ዘሎ ሓቢሩም ጥንታዊት ወደብ አዱሊስ ሃገራዊ ውርሻ ጥራይ ዘይኮነት ዓለማዊ ውርሻውን እያ ዝበለት ኣዋሃዲት ናይቲ ፕሮጀክት ፕሮፌሰር ሳሬና ማሳ እቲ ፕሮጀክት ኣብ 2011 ካብ ዝጀመር ኣብ ትዕማም ተሳተፍ ብምህላው ሓበን ከም ዝስማዕ ብምግላጽ እቲ በብዓመቱ ዝካየድ ስራሕ ኣታብዕ ውጽኢት እናተረኽቦ ይመጽእ ኣብ ርእሲ ምህላው ኣገዳሲ ናይ ምልዋጥ ተመክሮ ባይጣ ፈጢሩ ከም ዘሎ ኣረዲያ ኣብ ትዕዮ ዝሳተፉ ዘሎ ኤርትራውያን መንእስያት ክኢላታት ብወገኖም ብኽልሲ ሓሳብ ዝቐሰሞ ትምህርቲ ብግብሪ ክሰርሕሉ ምጅማሮም ከም ዝሕጎሶም ብምጥቃስ ምስጢር ናይታ ጥንታዊት ወደብ ንምፍላጥ ብተወፋይነት ከዓዩ ምዃኖም ኣረጋጊጾም እቲ መደብ ብምትሕባርን ምውሃድን ኮሚሽን ባህልን ስፖርትን ኤርትራ ኢጣልያውያን መሻርክቲ ሃገራዊ ቤተመዘክር ዞባ ሰሜናዊ ቀይሕ ባሕሪ ምምሕዳራት ዞባን ንኡስ ዞባ ፎሮን ከምኡውን ነበርቲ ኣፍታን ዙላን እዩ ዝሰላሰል ኣብ ኣስታት 40 ሄክታር ዝተረኮነት ጥንታዊት ወደብ አዱሊስ ካብ ወደባዊት ከተማ ባጽዕ ንሸነኽ ደቡባዊ ምብራቕ ኣስታት 3 ኪሎሜትር ርሒቓ ትርከብ